ኣይትእመን ካብ ማንም ሰብ ጽቡቕ ኣይትጸብእ ባዕልኻ ንባዕልኻ ብነብስኻ ዕበ ሓደ እኳ የለን ዝሓስብ ስለኻ ዋላ እውን እንተኾነ እቲ ፈታዊ ኢኻ ኣብቲ ተገዱሰ ግዜ ናባኻ ይቐርብ ጽባሕ ይርሕቐካ ምሳእነ መኽሰብ ከምኡ ሰብ ብረብሓ ዝምራሕ ንነብስኻ ባዕልኻ በይንኻ ምራሕ ተቐረብካዮ ዝርሕቐካ ከም ጽላሎት ሰብ ኣይትእመን ከይተኣተብ ጸልማት ኣጸጋሚ ሰብ ዘይብሉ መትሓዚ ፈታዊ እንዳመሰለ ዘስትየካ መርዚ ካብ ማንም ሰብ ጽቡቕ ኣይትጸብእ ባዕልኻ ንባዕልኻ ብነብስኻ ዕበ ጽቡቕካ ዝምነ ሰብ የለን ኣብ ሽግር ከይተኣቱ ሰብ ኣይትእመን ዋላ እውን ናይ ቀረባ ሰብካ ዝደሊ ይኮነን ዓቢኻ ክርኤካ ብቐሊሉ ኣይትእመን ወዲ ሰብ ክሳራ እምበር ኣይርከቦን መኽሰብ ንነብስኻ ባዕልኻ ጥራይ እሙን ኩነላ ሰባት ኣሚንካ ሽግር ከይተምጸላ ኣብቲ ተገዱሰ ግዜ ብረብሓ ቀርበካ ዘድልዮ ምስ ረኸበ ጽባሕ ይርሕቐካ ከምኡ ወዲ ሰብ ብረብሓ ዝምራሕ ሰብ ኣሚንካ ከይትጉዳእ ኣቐዲምካ ጉራሕ ዕብየትካ ዝደሊ ማንም ኣካል የለን ውድቀትካ ዝደሊ ግን ኣበይ ክስኣን ስለዚ ንነብስኻ ባዕልኻ ተኣመነላ ብዙሕ ኣይትእመን ሽግር ከይተምጸላ ኩሉ ይኮነን ዝምነናትካ ዓወት ንኹሉ ኣይትእመን ከይተኣተብ ጸልማት ኣጸጋሚ ወዲ ሰብ ዘይብሉ መትሓዚ ፈታውየ እንዳበልካዮ ዘስትየካ መርዚ ብቐሊሉ ኣይትእመን ንኹሉ ወዲ ሰብ ክሳራ ደኣ እምበር ኣይርከቦን መኽሰብ